ጽውጽዋይ ወደኮይ ጽልማይ جدًا نهدن ድብታት መዓር ከም ዝፈትዉ ኩሉ ዝፈልጦ ሓቂ እዩ። ሓደ መዓልቲ ኣቶ ድቢ ካብቲ ኣብ ውሻ ጠቤቱ ዝነበረ ከብሒ መዓር እንተረኸበ ሃሰው በለ። እንተኾነ መዓር ኣይረኸበን። ዋይ መዓር የለን፣ ዋይ መዓር ተወዲዩ በለ። ስለዚ መዓር ንኽረክብ ናብ ጫካ ከደ። ካብ ሓደ ገረብ ቆፎ ነህቢ ተንጠልጢሉ ረኣየ። ነቲ መዓር ምስ ሸተቶ ባኽታ ተሰምዖ። መዓር መዓረይ ክንደይ ይጥዕም ክብል ጀመረ። ቅርብ ኢሉ ድማ ጉናዖ ኢሉ ናብቲ ቆፎ ነህቢ የእተዎ። ሓደ ነህቢ ነፊሩ ካብቲ ቆፎ ወፅእ። ኣታ ድቢ ቲድ ቲድ እዚ መዓርካ ኣይኮነን በለ እቲ ነህቢ። ኣቶ ድቢ ተበሳጨወ። ብሕርቃን ድማ ነቲ ነህቢ ኣነ ኻባኻ ኣዝየ ይገዝፍ፣ ካባኻ እውን ኣዝየ ይሕይል፣ ስለዚ ዝደለኽዎ ክገብር ኽእል እየ። ሕጂ ደኣኽ ደኣኽ ከየበልኩኻ ካብ ዓይነይ ተሰውር በሎ። ኣቶ ድቢ መሊሱ ግናዖ ኢዱ ናብቲ ቆፎ ነህቢ የእተወ። እንተኾነ እቲ ነህቢ በሪሩ በሪሩ ልክዕ ኣብ ኣፍንጭኡ ነኸሶ። ኣፍንጫይ ኣፍንጫይ ውይ ኣፍንጫይ እናበለ ኣቶ ድቢ ናብዝን ናብትን ይዕገርገረ። ሓንቲ ዓባይ ጨንፈር ረኺቡ ነቲ ንህቢ ክሃርሞ ፈተነ። እታ ጨንፈር ንየማን ንጸጋም ኣወዛወዛ። እቲ ንህቢ ግን ክልተፍ ክልተፍ እናበለ ኣስሓቶ። ኣቶ ድቢ ካብ ግዜ ናብ ግዜ ሕርቃኑ ወሰኸ። ናዕታ ይሽቶ ነቢ ክሕምሽሸከ እናበለ ክግዕር ጀመረ። እቲ ነህቢ ተመሊሱ ናብ ተቐፎ ሃተወ። ሕጂ ብዛ ቐፎ ተዓጽየ ኸለኽ ጨደረ ኣቶ ድቢ። በታ ኣብ ኢዱ ዝነበረት ጨንፈር ጌዩ ነታ ቐፎ ነህቢ ስብርብር ኣበላ። ነዊሕ ከይጸንሐ ሓደ እናወሰኸ ዝኸይድ ድምፂ ሰምዐ። ካብቲ ዝተሰብረ ቐፎ ንህቢ ብኣሽሓት ዝቝጸሩ ኣናህብ ናብ ኣቶ ድቢ ገጾም ክነፍሩ ጀመሩ። ኣብ ዙርያ ኣቶ ድቢ ድማ ሓሰሉ። ኣብ እዝኑ ወገዎ።
ዝዝ ኣበርኩ ደገሞ ዝዝ ኣብ ኣፍንጭኡ ሰለስዎ ኣቶ ድቢ ብማእከል እቲ ጫካ ክሃድም ጀመረ። እቶም ኣናህብ ድማ እግሪ እግሩ እናርከቡ ኣጓየይዎ። ዝዝ ውግእ ዝዝ ውግእ ክሳብ ኣፍ ደገ ቤቱ ኣጓየይዎ። ኣቶ ድቢ ናብ ውሽጢ ቤቱ ብምእታው ነቲ ማዕጾ ብሓይሊ ገም ኣቢሉ ሓጸወ። ሽዑ ብድሕሪኡ ድምፂ ሰምዐ። ወይዘሮ ድብያ ዝነበረት ሎሚ እውን እምበኣር ቀፎ ንህቢ ሰቢርካ ሓቀይ ዓቕሊ ዶ ሲኢንካ በለቶ። እወ በለ ኣቶ ድቢ እናበኸየ። በልእንካ እዚ ጸረ መንከስቲ ንህቢ መድሃኒት ብምባል ወይዘሮ ድቢ መድሃኒት ኣቐበለቶ። ከምኡውን ኣብ ተብሒ መዓር ኣለና ወዮዳ ጸቢቕካ ዓይደላኻን እምበር ብድሕሪ ተሓርጭ እዩ ዘሎ በለቶ። ኣቶ ድቢ ደጊሙ መዓር ሃሰው ክብል ናብቲ ኣብ ውሻጥ ዝነበረ ከርሒ ገጹ ሰጎመ። ሞራል ናይዛ ዛንታ ታህዋኽን ተርባፅን ጉዳኢ ሳዕቤን ኣለዎ። ዝተምሃርናየን ካላት ንህቢ ኣኽናፍ ዘለዎ ካብ ዕንበባታት መዓር ዝሰርሕ በራሪ ሓሰኻ እዩ። ድቢ ገዚፍ ፀጓር ፍረታት ዓሳን መዓርን ዝምገብ ሓጋይ ደቂሱ ዘሕልፍዎ እንስሳ እዩ። መዓር ብንህቢ ዝስራሕ ጥዑም ተጣባቒ ወርቃዊ ኮይኑ ደቂ ሰባት ክበልዖ ዝፈትዎ ፈሳሲ ምግቢ እዩ። ቆፎ ንህቢ ብዙሓት ንህቢ ብሓባር ዝነብሩሉን መዓር ዝዕቅብሉን ዕሸላቶም ዘዕብዩሉን ገዛ እዩ። መድሃኒት ካብ ሕማም ንኽድሕን ወይ ጽቡቕ ንኽስማዓካ ዶክተር ዝህበካ ነገር እዩ። መለማመዲ ሕቶታት ሕቶ ቁጽሪ 1 ኣቶ ድቢ ኣብቲ ከብሒ እንታይ ይደሊ ነበረ?
መልሲ መዓር ይደሊ ነበረ ሕቶ ቁጽሪ 2 ኣቶ ድቢ ካብቲ ከብሒ መዓር ረኸበ ሓቂ ዶ ሓሶት መልሲ ሓሶት መዓር ኣይረኸበን ሕቶ ቁጽሪ 3 ኣቶ ድቢ መዓር ክደሊ ናበይ ከደ መልሲ መዓር ክደሊ ናብ ጫካ ከደ ሕቶ ቁጽሪ 4 ኣቶ ድቢ ኣብቲ ጫካ እንታይ ረኸበ መልሲ ኣብቲ ጫካ ኮፎ ነህቢ ረኸበ ሕቶ ቁጽሪ 5 ኣቶ ድቢ ነታ ቆፎ ነህቢ ምስ ሰባበራ እቶም ኣናህብ እንታይ ገበሩ መልሲ እቶም ኣናህብ ንኣቶ ድቢ መኸስዎን ኣጓየይዎን መልሲ ታህዋኽን ተርባጽን ወላይ ሳዕሌን ኣለዎ ሕቶ ቁጽሪ 6 ሞራል ናይ ዛዛንታ እንታይ እዩ ሕቶታት ኣዛምድ ነቶም ኣብ ጸጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንጻት ኣዛምድ ንህቢ ንህቢ ኣኽናፍ ዘለዎ ካብ ዕንበባታት መዓር ዝሰርሕ በራሪ ሓሰኻ እዩ ድቢ ገዚፍ ጸጓር ፍረታት ሓሳን መዓርን ዝምገብ ብሓጋይ ደቂሱ ዘሕልፍዎ እንስሳ እዩ
መዓር ብንህቢ ዝስራሕ ጥዑም ተጣባቒ ወርቃዊ ኮይኑ ደቂ ሰባት ክበልዖ ዝፈትዎ ፈሳሲ ምግቢ እዩ። ቆፎ ንህቢ ብዙሓት ንህቢ ብሓባር ዝነብሩሉን መዓር ዝዕቅብሉን ዕሸላቶም ዘዕብዩሉን ገዛ እዩ። መድሃኒት ካብ ሕማም ንኽድሕን ወይ ጽቡቕ ንኽስማዓካ ዶክተር ዝህበካ ነገር እዩ። ጽውጽዋይ ድብን ንህብን ኣብዚ ተፈጸመ። ካልኦት ጽውጽዋያትን ካልእ ኣዝዩ መሃሪ ትሕዝቶታትን ንምርካብ ኣብ ዩቲዩብ ኣብ ዝርከብ ፊደል ቲቪ ዝብል ቻነልና ሳብስክራይብ ግበሩ። ከምኡውን ነዛ ዛንታን ካልኦት ዛንታታትን ብተሓታሚ ማለት ፒዲኤፍ ክትረኽብዎ ምስ እትደልዩ ኣብ ታሕቲ ቪድዮ ዴስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዎ ትኽእሉ።